Salam, salam, salam. Hello, friends. Hajiduma, we are going to read small story, short story, The Broken Bridge. In Tigrinya, እትሰባር ድንደል እትሰባር ድንደል ድንድል means bridge. Okay? وموسناي مكتتا فلما بتجرنيا هم بقولكمي دحر جماعة تجرنيا إنجليشين الناس إنه كم بقولكمي أب حنت نيشتو كتما أب على حدا تسبيب ربا حدا بعنصيتي زتسرحي دندل نبرة معلتاوي سبات نامهرون عداغان كومودما منافشان كخودو يتقاملو نبرو حدا نغو سابان حوا يسيفن ኣብቲ ጥቓ ድንድል ሓደ ጽሑፍ ምልክት ረኣዩ ድንድል ተሰይሩሎ ከይትሰግሩ የሴፍ ከም ዝበለ ንዓይ ደሓኒ ዝመስል ቀልጢፍና ጥራሕ ንስገሮ ሰባ ደው ኣበለቶ ምልክት እንተደኣ ኣሎ ምኽንያት ክህሉ ኣለዎ እሳቶም ብጥንቃቐ ረኣይዎ ሓደ ኣብ ማእኸል ዝነበረ ሉሕ ነቂዑ ነበረ ብጣዕሚ ዓብዪ ይመስል ኣይነበረን ግን ሰባ ቀስ ኢላ በቲ በትሪ ምስ ጠወቐቶ እቲ ሉሕ ንታሕቲ ዘጠጠ የሴፍ ድማ ከም ዝበለ ንሕና ኣብኡ ረጊፅና እንተንኸውን ናብቲ ሩባ መወደቕና ነርና እሳቶም ኣብ ክንዲ ምስጋዶም ናብ ድሕሪት ተመሊሶም ነቲ ናይቲ ከተማ ፋለኛሞ ነገርዎ እቲ ፋለኛሞ ነቲ ድንድል መርሚሩ ከምዚ በለ ክልቴኹም ቁኑዕ ነገር ጌርኩም እዚ ሉሕ ኣብ ምስባሩ እዩ ነይሩ ሽዑ መዓልቲ ኸኣ እቲ ድንድል ጸገኑ ምጽበሐይቱ ንግሆ እቲ ምልክት ለጊሱ ነበረ እቲ ድንድል ድማ እንደገና ናብ ንቡር ኣገልግሎት ተመልሰ የሴፍ ንሳባ ሰሓቐ ንዓይ ዝመስለኒ ናይ ሓበሬታ ምልክታት ኣብኡ ምህላዎም ምኽንያት ኣለዎ ሳባ ርእሳ ነቕነቐት ኩሉ ግዜ ኣቐዲምካ ምሕሳብ ይበልጽ ወይ ድማ ይሓይሽ ብድሕሪኡ ነቲ ነገር ተተግብሮ ካብ ሽዑ መዓልቲ ንድሓር ካብ ህውኽ ምዃን ዝያዳ ጥንቁቕ ምዃን ከም ዝበልጽ ዘኪሮም ወይ ድማ ዘከሩ ሕጂ ድማ ብኽልቲኡ ከም በበልኩም እየ ጽኒ ኢልኩም ስምዑኒ ክልቲኹም እቶም እንግሊሽ ዘይትኽእሉ እንግሊሽ እቶም ትግርኛ ዘይትኽእሉ ድማ ትግርኛ ክትክእሉ ክትረብሑ ኢኹም ኣብ ሓንቲ ንእሽቶ ከተማ ኣብ ልዕሊ ሓደ ጸቢብ ሩባ ሓደ ብዕንጸይቲ ዝተሰርሐ ድንድል ነበረ In a small town there was a wooden bridge over a narrow river መዓልታዊ ሰባት ናብ ምህሮን ዕዳጋን ከምኡ ድማ መናፈሻን ክኸዱ ይጥቀምሉ ነበሩ every day people used it to go to school the market and the park ሓደ ንግሆ ሳባን ሓዋየ ሴፍን ኣብቲ ጥቓ ድንድል ሓደ ጽሑፍ ምልክት ረኣዩ One morning Saba and her brother Joseph saw a sign near the bridge ድንድል ተሰይሩሎ ከይትሰግሩ Bridge is broken do not cross የሴፍ ከም ዝበለ ንዓይ ድሓን እዩ ዝመስል ቀልጢፍና ንስገሮ ድሓን Joseph said, It looks fine to me. Let us just run across. Saba ደዋ በለቶ ምልክት እንተደኣ ኣሎ ምኽንያት ክህሉ ኣለዎ ሳባ stopped him. If there is a sign, there must be a reason. እሳቶም ብጥንቃቐ የረኣይዎ ሓደ ኣብ ማእከል ዝነበረ ሉሕ ነቂዑ ነበረ They looked carefully. One wooden board in the middle was cracked.
ብጣዕሚ ዓብዪ ይመስል ኣይነበረን ግን ሳባ ቀስ ኢላ ብበትሪ ምስ ጠወቐቶ እቲ ሉሕ ንታሕቲ ዘጠጠ It did not look very big, but when Saba gently pressed it with a stick, the board bent down. ዮሴፍ ድማ ከም ዝበለ ንሕና ኣብኡ ረጊፅና እንተንኸውን ናብቲ ሩባ መውደቕና ነርና If we stepped there, we could fall into the river, Joseph said. እሳቶም ኣብ ክንዲ ምስጋሮም ናብ ድሕሪት ተመሊሶም ነቲ ናይቲ ከተማ ፋለኛሞ ነገርዎ Instead of crossing, they went back and told the town carpenter. እቲ ፋለኛሞ ነቲ ድንድል መርሚሩ ከምዚ በለ ክልቴኹም ቁኑዕ ነገር ጌርኩም The carpenter checked the bridge and said, You two did the right thing. እዚ ሉሕ ኣብ ምስባሩ እዩ ነይሩ This board was about to break. ሽዑ መዓልቲ ኸዓ ነቲ ድንድል ጸገኖ He fixed the bridge that same day. ንጽባሒቱ ንግሆ እቲ ምልክት ለጊሱ ነበረ እቲ ድንድል ድማ እንደገና ናብ ንቡር ኣገልግሎት ተመልሰ The next morning, the sign was gone and the bridge was safe again. ዮሴፍ ንሳባ ሰሓቓ ንዓይ ዝመስለኒ ናይ ሓበሬታ ምልክታት ኣብኡ ምህላዎም ምኽንያት ኣለዎ Joseph smiled at Saba. I guess signs are there for a reason. ሳባ ርእሳ ነቕነቐት ኩሉ ግዜ ኣቐዲምካ ምሕሳብ ይሓይሽ ወይ ድማ ይበልጽ ብድሕሪኡ ነቲ ነገር ተተግብሮ ሳባ nodded. It is always better to think first, then act. ካብ ሽዑ መዓልቲ ንድሓር ካብ ህውኽ ምዃን ዝያዳ ጥንቁቕ ምዃን ከም ዝበልጽ ዘኪሮም ወይ ድማ ዘከሩ And from that day on, they remembered that being careful is smarter than being fast. Very true. Thank you ንምክትታልኩም ብልቢ የመስግንኩም ያኔ ላይ See you on my next video and bye for now.